ባንኪ ኤርትራ ብ13 ሕዳር 2015 ኣብ ዘውፅኦ ምልክታ ኩለን ብናይ ብሕቲ ትካላት ኣረጊት ባጤራ ናቕፋ ብባንኪ ሕሳብን ክልተ ግዜ፣ ሓንሳብ ካብ 18 ሕዳር ክሳብ 1 ታሕሳስ 2015፣ ካልኣይ ድማ ካብ 28 ክሳብ 30 ታሕሳስ 2015 ከእትዋ ከም ዝኽእላ ሓቢሩ ነይሩ። ንብዝሒ ብሕታዊ ትካላት ኣብ ግምት ብምእታው ኣብ ተሪፉ ዘሎ ካልኣይ እብረ ምምሕዳራት ኣብ ምስላጥ እቲ ዕማም ክሳተፋ ተወሲኑ ኣሎ። ብኸምዚ ዝስዕብ ኩለን ብሕታዊ ትካል ከምኡ እውን ናይ እምነት ትካላት ናብ ዝርከባሉ ምምሕዳር ንኡስ ዞባ ወይ ዝተመደበለን መቐየሪ ነቑጣ ቀሪበን ነቲ ናይ ባንክ መእተዊ ቅጥዒ ወሲደን ይመልኣ። እቲ ዝምላእ ኣብ ኢደን ዝርከብ ክሳብ 26 ታሕሳስ 2015 ዝኣከብኦ ኣረጊት ባጤራ ኣብ ባንክ ክኣቱ ዘለዎ ገንዘብ እዩ። ንሓደ ትካል ከኣ ሓደ እዋን ጥራይ ዝፍቀድ። ነቲ ዝተመልአ ቅጥዒ ሒዘን ናብ ምምሕዳር ንኡስ ዞባ ወይ ዝተመደበለን መቐየሪ ነቑጣ የረክባ። ኣብ እዋን ምርካብ እቲ ነዚ ዕላማ ዝተዳለወ ፎርም መረኻኸቢ ብግቡእ ይምላእ፣ ገንዘብ ግን ኣይርከብን። እዚ መስርሕ ምዝገባ ማለት ዴክሌሬሽን ካብ ዕለት 27 ክሳብ 30 ታሕሳስ 2015 ኣብ ዘለዋ ኣርባዕተ መዓልታት ይፍጸም። መዓልቲ ምንዋሕ ፈጺሙ ኣይፍቀድን እዩ። ምምሕዳራት ወይ መቐየሪ ነቑጣታት ንዝተመልአ ፎርም ነቲ ናብ ባንክ መእተዊ ቅጥዒ ብምትሕሓዝ ካብ 31 ታሕሳስ 2015 ጀሚረን ናብ ዝተመደበለን ወይ ቀረበአን ዘሎ ጨንፈር ባንክ የረክብኦም። ባንክታት በቲ ዝተረከብኦ ፎርምን ቅጥዕን መሰረት መደብ ሰሪዐን ነተን ትካላት እቲ ዘመዝገብኦ ገንዘብ ሒዘን ክቐርባን ኣብ ባንክ ኣታዊ ክገብራን ይሕብራ። ባንክታት ካብቲ ኣብ ባንክ መእተዊ ቅጥዕን መረኻኸቢ ፎርምን ዝተመልአ መጠን ገንዘብ ንላዕሊ ክቕበላ ፈጺሙ ክልኩል እዩ። ኣብ ዞባ ዓንሰባ ዝሰላሰል ንጥፈታት ትምህርቲ ንዓበይቲ ኣብ ምንካይ መሃይምነት ዓብዪ ኣስተዋፅኦ ይገብር ከም ዘሎ ኣብ ጨንፈር ሚኒስትሪ ትምህርቲ ኣወሃዲት መደባት ትምህርቲ ንዓበይቲ መምህር ኣብርሀት ገብረ ሓቢራ። እቲ መደብ ብፍላይ ኣብ ርሑቕ ገጠራት ዞባ ሰፊሕ ሸፈነ ተዋሂብዎ ከም ዝተሰርሓሉን ኣብ ልዕሊ 200 ነቑጣታት ኣገልግሎት ከም ዝተዋህበን ዝጠቐሰት መምህር ኣብርሀት፣ ከም ውፅኢቱ ድማ መጠን ምጥፋእ መሃይምነት ኣብ ዞባ ዓንሰባ 86 ሚእታዊት ከም ዝበፅሐ ኣብሪሃ። ኣብ ሰበኽ ሳግማዊ ሕብረተሰብ ትግባረ እቲ መደብ ብድሆ ከም ዝነበረ፣ እንተኾነ ግን ሳላ ዝተኻየደ ውሁድ ጻዕርን ጎስጓሳትን ከም ዝተሰግረን ጽቡቕ ፍረ ከም ዝተረኽቦን ገሊጻ። ነቶም ዕድመ ምጅማር ትምህርቲ ዝሓለፎም ቆልዑ ከም ዘርክቡ ንምግባር ብዝተሳለጠ ዕማም ድማ ኣብ ዝሓለፈ 5 ዓመታት ልዕሊ 20,000 ተምሃሮ ኣብ ሓደ ዓመት ክልተ ክፍሊ እናሰገሩ ምስ መዛንኦም ከም ዝተሰርዑ ብምግላጽ፣ ዋሕዲ ነቑጣታት ትምህርቲ ኣብ ምፍታሕ፣ ንዓበይቲ ዘድሊ መጽሓፍቲ ኣብ ምዝርጋሕን ኣብያተ ንባብ ኣብ ኩሉ ንምብጻሕን ይጸዓረሉ ከም ዘሎ ኣብሪሃ። ብተመሳሳሊ ኣብ ዞባ ዶብ ንኡስ ዞባ እምኒ ሓይሊ ብመደብ ትምህርቲ ንዓበይቲ ኣብ ዝሓለፈ 15 ዓመታት ን13,000 ዜጋታት ኣገልግሎት ከም ዝተዋህበን ዝተባብዕ ውፅኢት ከም ዝተረኽቦን ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ኣረዲኡ። ኣመሓዳሪ ንኡስ ዞባ እምኒ ሓይሊ ኣቶ ብርሃነ መንገሻ ብወገኑ፣ ኣመሓደርቲ ከባቢ ንቕሓት ዜጋታት ብምብራኽ መደብ ምጥፋእ መሃይምነት ንምዕዋት ድርኺት ክፈጥሩ ትጽቢት ከም ዝግበረሎም ኣገንዚቡ። ሓላፊ መደብ ትምህርቲ ንዓበይቲ ዞባ ዶብ መምህር በላይ ኑር ሕሴን ድማ፣ ሓያልን ድኹምን ጎንታት ተለልዮም ንኣድማዕነቱ ብዕቱብ ክስራሕ ብምዝኽኻር፣ ዝረአ ሕጽረታት ንምምላእ ጻዕርታት ክካየድ ምዃኑ ሓቢሩ። ማሕበረኮም ኤርትራውያን ነበርቲ እስራኤል ናይ ምስማዕ ጸገም ንዘለዎም ኤርትራውያን ኣብ ምሕጋዝ ዝውዕል 12,000 ዶላር ከም ዘበርከተ ካብ ሚኒስትሪ ጥዕና ዝበጽሐና ሓበሬታ ኣመልኪቱ። ኣብቲ ሚኒስትሪ ሓላፊ ምምሕዳርን ፋይናንስን ኣቶ የማነ ተዓደል ንኤሪና ኣብ ዝሃቦ ሓበሬታ፣ እዚ ተበርኪቱ ዘሎ ሓገዝ ኣብ መባእታ ደረጃ ኣብ ዝመሃሩ ቆልዑ ንዘጋጥም ናይ ምስማዕን ምርኣይን ጸገማት ብምቅላል ትምህርቶም ብዘይ ሽግር ንክቕጽሉ ዘተባብዕ ምዃኑ ጠቒሱ፣ ድሮ ተለልዮም ንዘለዉ ተምሃሮ ንምሕጋዝ ከም ዘውዕል ገሊጹ። ኣምባሳደር ኤርትራ ኣብ እስራኤል ኣቶ ተስፋማርያም ተኸስተ ነቲ ሓገዝ ብ18 ታሕሳስ ንሚኒስትሪ ጥዕና ኣብ ዘረከበሉ፣ ኣባላት ማሕበረኮም ኣብ መጻኢ እውን ካልእ ሓገዛት ከበርክቱ ድልዋት ምዃኖም ኣረጋጊጹ። ማሕበረኮም ኤርትራውያን ኣብ እስራኤል ነዚ ወፈያ እዚ ዝገበረ ናይ ምርኣይን ምስማዕን ጸገም ዘለዎም ዜጋታት ቁጠባውን ሕክምናውን ደገፍ ረኺቦም ነብሶም ዝኽእሉሉ ባይታ ብምጥጣሕ ኣፍራይነቶም ክብ ንምባል ካብ ዝብል ቅዱስ ዕላማ እዩ። ኤርትራውያን ነበርቲ ጁባ ዶብ ሱዳን ብ19 ታሕሳስ ዋዕላ ስፖርትን ስነ ጥበብን ኣቃኒዖም። ብመሰረት ዝበጽሓና ሓበሬታ፣ ዕላማ እቲ ዋዕላ ኣብ ጁባ ዝነብሩ ኤርትራውያን ስፖርታውን ስነ ጥበባውን ንጥፈታቶም ብምሕያል ጥርናፊኦምን ውዳቢኦምን ዘደንፍዕሉ ባይታ ንምፍጣር፣ ከምኡውን ምስ ህዝቢ ደቡብ ሱዳን ባህላውን ስፖርታውን ዝምድናታት ንምሕያል ከም ዝኾነ ካብቲ ቦታ ዝበጽሓና ሓበሬታ ኣረዲኡ። እዚ ከምዚ ኢሉ እንከሎ፣ ኣምባሳደር ኤርትራ ኣብ ደቡብ ሱዳን ኣቶ ዮሃንስ ተኽለሚካኤል ብ20 ታሕሳስ ምስ ኣባላት መንእሰያት ህግደፍ፣ ባይቶ ማሕበረኮምን ወከልቲ ሃማደአን ኣብ ህሉው ኩነታት ሃገር ዘተኮረ ርክብ ኣካይዱ። ኣምባሳደር ዮሃንስ ኣብ ዘስምዖ ቃል፣ ጸለመን ተጻብኦታትን ብሓያል መኸተ ይብርዕን ከም ዘሎ ብምምልካት፣ ሓለፍቲ ሃገራውያን ውዳቤታት ሓቀኛ ምስሊ ሃገር ንምንጽብራቕ ኣብ ዝካየድ ዘሎ ቃልሲ ዓጸፋ ክሰርሑ ትጽቢት ከም ዝግበረሎም ኣገንዚቡ። ምጥርናፎም መሰረት ርግኣት መነባብሮኦምን ምዕባለ ከባቢኦምን ምዃኑን ነበርቲ ሓረስታይ ንኡስ ዞባ ሓጋዝ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ፈቐዶ ጎቦታትን ስንጭሮታትን ፋሕ ኢሎም ኣብ ዝነብሩሉ ዝነበሩ እዋን፣ መሰረታዊ ማሕበራዊ ኣገልግሎት ተሓሪምዎም ምንባሩ ብምዝካር፣ ምስ ምጥርናፍ ግን ኩሉ በብመድረኹ ይማልኣሎም ከም ዘሎ፣ ኣገልግሎታት ማይን ኤሌክትሪክን ብዝቐልጠፈ ክማልኣሎም ዘለዎም እምነት ገሊጾም። ኣመሓዳሪ ምምሕዳር ከባቢ ግላስ ኣቶ ዘሚካኤል ሰዓድ ብወገኑ፣ ኣብ ከባቢታት እንጭናቕ፣ ግላስ፣ በጉን ኣሸራን ፋሕ ኢሎም ዝነበሩ ኣስታት 400 ስድራ ቤታት፣ ካብ 2011 ጀሚሮም ኣብ ሓረስታይ ክጥርነፉ ከም ዝጀመሩ፣ እቲ ናይ ምጥርናፍ መስርሕ ድማ ቀጻሊ ምዃኑ ጠቒሱ፣ ህዝቢ ብዘይሕጋዊ መንገድን መምርሒ ዝምልከቶ ኣካልን ኣባይቲ ከይሃንጽ ኣተሓሳሲቦም። ሓረስታይ ኣብ መስመር ጽርግያ ከረን ሓጋዝ ተደኲና ትርከብ። ኣብ ንኡስ ዞባ እምኒ ሓይሊ እትርከብ ቤት ትምህርቲ ማእከላይ ደረጃ ዛራ ናይ ካልኣይ ደረጃ ኣገልግሎት ትምህርቲ ክትህብ ብምጅማራ፣ ትምህርቶም ክቕጽሉ ናብ ዓዲ ዃላ ክኸዱ ዝጸንሑ ተምሃሮ ጸገሞም ተፈቲሑ። ብመሰረት ሓበሬታ ርእሰ መምህር ናይታ ቤት ትምህርቲ መምህር ናስር ጀሃር፣ እታ ኣብ ምምሕዳር ከባቢ ዓደውሒ እትርከብ ቤት ትምህርቲ ካብ ሽዱሽተ ምምሕዳራት ከባቢ ንዝመጹ ተምሃሮ ተቐቢላ ናይ ማእከላይ ደረጃ ኣገልግሎት ክትህብ ምጽንሓ፣ ናብ ካልኣይ ደረጃ ክብ ምባላ ድማ ከጋጥም ንዝጸንሐ ቁጠባውን ማሕበራውን ጸገማት ኣብ ምቅላል ዓብዪ ተራ ክትጻወት እያ። ምስ ምውሳኽ ቁጽሪ ተምሃሮ፣ ሕጽረት መምሃሪ ክፍልታት ንኸየጋጥም ብተበግሶ ነበርቲ ናይቲ ከባቢ ተወሳኺ መምሃሪ ክፍልታት ከም ዝተሃንጸላ ዝሓበረ መምህር ናስር፣ ምጅማር ኣገልግሎት ካልኣይ ደረጃ ትምህርቲ ንተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ዘተባብዕ ኮይኑ ምህላዉ ኣረዲኡ። ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ኣብ ዝሃቦ ሓበሬታ፣ ምስ ምምሕዳራትን ዝምልከተን መንግስታውያን ትካላትን ብምትሕብባር ብቕዓት ትምህርቲ ንምሕያል ጻዕርታት ይካየድ ከም ዘሎ ጠቒሱ፣ ህዝቢ ንዝገብሮ ዘሎ ኣበርክቶ ሞጊሱ። ተምሃሮ ብወገኖም፣ እቲ ዝተወስደ ተበግሶ እኹል ግዜ ረኺቦም ትምህርቶም ብግቡእ ክከታተሉን ተወዳደርቲ ክኾኑን ዓቢ ኣስተዋጽኦ ከም ዘለዎ ብምሕባር፣ ኣብ ማሕበራዊ ንጥፈታት ስድራ ቤቶም ክሕግዙ እውን ባይታ ተፈጢሩሎም ከም ዘሎ ገሊጾም። ኣብ ንኡስ ዞባ እምኒ ሓይሊ ንኣስታት 15,000 ተምሃሮ ኣገልግሎት ዝህባ 13 ናይ መባእታ፣ ሸሞንተ ናይ መባእታን ማእከላይን ደረጃ፣ ሰለስተ ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ። ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ኣፍዓበት ንጽፉፍ ኣተሓሕዛ ዕቃበን መዛግብ ኣብያተ ትምህርቲ ዝምልከት ስልጠና ሂቦም። እቲ ኣብቲ ንኡስ ዞባ ንዝነጥፉ ኣባላት ቤት ጽሕፈት ሚኒስትሪ ትምህርቲ፣ ርእሰ መምህራንን መምህራንን ዝተዋህበ ስልጠና፣ ምእካብ ጽፉፍን ጽጹይን ሓበሬታን ኣገባብ ስነዳኡን ዘጠቓለለ ምንባሩ ተፈሊጡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባታት ኣፍዓበት፣ ናቕፋ፣ ቅሮራን እማህሚመን ኣብ ትካላት ቅድመ ትምህርትን ዝነጥፋ መምህራን ኣብ መስርሕ ምምሃርን ምስትምሃርን ኣተኣላልያ ቆልዑን ዝሕግዘን ስልጠና ኣብ ኣፍዓበት ተዋሂቡ።